ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሹሻን ሳዕቤናቱን። ዝሓለፈ ሰሙን ኣብቲ ከም ዶክተር ኮይነ ዝዓየሉ ሆስፒታል ጓል 8 ወርሒ ህፃን ብተደጋጋሚ ኣብ ሳምቡኣ ዝተፈለየ ስምዒት ስለ ዝነበራ ቆጸራታት ብምጥጣሕ ዘድሊ መርመራ ክገብረላ ሞያዊ ስራሕ ይደረኸኒ። እዚ ጉዳይ እንታይ እዩ ኢለ ምስ መሳርሕተይን ውፅኢት ናይቲ መርመራን ኣብ ዝዝትየሉ ዝነበርኩ ግዜ ኣደታ ህፃን ሹሻ ከም እትስሕብ፣ ብሓፈሻ ድማ ኣብቲ ገዛ ሹሻ ከም ዝሰሓብ ኣረጋገጽኩ። እዚ ጉዳይ ምስ ተዓዘብኩ ብወገነይ ንእሽቶ ሓበሬታ ብዛዕባ ሹሻ ዘይጽሕፍ ብምባል ነዛ ስዒባ እትቐርብ ጽሕፍቲ ኣብ መናድቕ ገጽ ናይቲ ሓኪም ብምባል ሞያውያን ሓበሬታታት ንህዝቦም ዝምግብሉ ፌስቡክ ኣስፈሮ። ዋና ናይዚ ስዒቡ ዝቐርብ ዘሎ ጽሑፍ ዶክተር መሓመድ በሽር ናይ ህፃናት ሓኪም እዩ። ኣነ ብወገነይ ነቲ ትሕዝቶ ምስ ተረዳእክዎ ንሓንቲ ኣብ ጀርመን ትነብር ሹሻ እተዘውትር ኣደ ክልተ ቆልዑ መሓዛይ ከም ዘለዎ ኣካፈልክዋ። ፈለማ ስእሊ ናይ መሳርሒ ሹሻ ምስ ረኣየት ናይ ክምስታ ምልክት ሰደደትለይ። ድሒራ ግን ትሕዝቶ ምስ ነበበት ናባይ ብምድዋል ካብዛ ሰዓት እዚኣ ሹሻ ምስሓብ ብወግዒ ደው ከም ዘበለት ቃል ብምእታው እቲ ትሕዝቶ ናብ ቋንቋ ትግርኛ ብዓቕመይ ተርጒመ ከቕርቦ ተማሕጺናትኒ። እንሆ ብዓቕመይ ፈቲነ ኣለኹ እሞ ብወገንኩም ድማ ኣንቢብኩም ምስ ካልኦት ብምምቓል እቶም ናይ ሹሻ ልምዲ ዘለኩም ምስሓብ ሹሻ ደው ክተብሉ እምሕጸነኩም። ሹሻ እንታይ እዩ? ሹሻ ናይ ቋንቋ ዓረብ ቃል ኮይኑ ትርጉሙ ኣብ ውሽጢ ጥርሙዝ ዘሎ ማይ ኮይኑ ሹሻ ዝተሰመየሉ ምኽንያት ግን ካብ ውሽጢ እታ ጥርሙዝ ዘሎ ማይ በታ ቀጣን ኣየር ዝሓልፈላ ሻምብቆ ዝሰሓብ ከም ዝኾነ ይሕበር። ወዲ ሰብ ንሹሻ ምስሓብ ካብ ዝጅምር ናይ ልዕሊ 300 ዓመት ታሪኽ ኣለዎ። ንእግረ መንገድና ድማ ኣብ ኣዘርባጃን ሹሻ ትበሃል ታሪኻዊት ከተማ ምህላዋ ኢንሳይክሎፔድያ ይሕብር። ጉዳም እዩ። ዓይነት ሹሻ ኣብ ክንደይ ይኸፈል? ሹሻ ኣብ ሰለስተ ፍሉጣት ዓይነታት ዝከፋፈል እኳ እንተኾነ ካብ ሃገር ናብ ሃገር፣ ካብ ከባቢ ናብ ከባቢ ግን ዝፈላለ ምዃኑ ይንገር። እቶም ቀንዲ ሰለስተ ግን ሀ ሙዜል፣ እዚ ዓይነት እዚ 30% ብትምባኾ፣ 70% ድማ ምቁራት ብዝኾኑ ነገራት ከም በዓል ባናና፣ ወይኒ ከምኡ ድማ ማንጉስ ዝስራሕ እዩ። ለ ቱምባ ወይ ድማ ዓጃሚ ሙሉእ ብሙሉእ ብጸሊም ትምባኾ ዝስራሕ እዩ። እቲ ሳልሳይ ጁራካ ይበሃል። ብዝኾነ ናይ ፍረታት ጣዕሚ ክህልዎ ብዝኽእል ኣገባብ ዝዳለው እዩ። ብደረጃ ዓለም ብብዝሒ ኣብ ኣገልግሎት ዝውዕል እቲ ኣብ ፈለማ ዝጠቐስክዎ ኮይኑ ሙዜል ዝበሃል እዩ። ምስሓብ ሹሻ እንታይ ሳዕቤን ይህልዎ ይኸውን? ሓንሳብ ሹሻ ብምስሓብ 24 ሽከራ ከም ምስሓብ ይቑጸር። ኣብ ልዕሊ ልብናን ሳምቡናን ድማ ዓብይ ጉድኣት የውርድ። ናይ ሳምቡእን ናይ መግቢ መተሓላለፊ ቱቦታት ካንሰር ድማ የስዕብ። ሹሻ ትስሕብ ነብሰ ጾር ኣደ ኣብ ልዕሊኣን ኣብ ልዕሊ እቲ ዕሸልን ሓደገኛ ሳዕቤን የኸትል። ሹሻ ኣብ ዝሰሓበሉ ግዜ ካንሰር ዘምጽኡ ኬሚካላት ብዝቐለለ ናብ ማህፀን ስለ ዝኣቱ ጥንሲ ካብ ምስካም ከም ዝዓግትን ጥንሲ ክኸይድ ደፋእ ግደ ይጻወትን። እዚ ኣጋጣሚ ተሓሊፉ ህፃን ምስ ዝውለድ ድማ ክብደት ናይቲ ህፃን ዘይንቡር ይኸውን። ከምኡ ድማ ናይ ምስትንፋስ ስርዓቱ ዝተዛብዐ ዕሸል ስለ ዝውለድ ብህይወት ናይ ምንባር ዕምሩ ብዙሕ ኣይከውንን። ሹሻ ዝስሕብ ሰብ ልክዕ ከም ሽጋራ ኣብ ከባቢኡ ንዘለዉ ዘይስሕቡ ሰባት ዝተፈላለዩ ጉድኣት የውርድ። ንኣብነት ነድሪ ዓይንን ኣፍንጫን፣ ጎረሮ ምዕባስ፣ ከቢድ ናይ ርእሲ ቃንዛ፣ ሃንደበት ናይ ልቢ ምሕማም፣ ነድሪ ሳምቡእ ከምኡ ድማ ኣዝማን ብሮንካይትስን ከስዕብ ይኽእል። ስለዚ ንእግረ መንገድኹም ምስ ዝስሕቡ ዘይምሕዋስ ኣብ ግዜ ምስሓብ ሹሻ ኣገዳሲ ይኸውን። ኣብ ልዕሊ ዘርኢ ደቂ ተባዕትዮ ናይ ምውሓድ ሳዕቤን ክኸትል ይኽእል እዩ። ንሕማም ኮቪድ-19 ድማ የቃልዓና። ኣብ መዛዘሚ ኣብዚ ሕጂ እዋን ሹሻ ብዙሓት ሰሓብቲ ረኺባ ዘላ ኣዝያ ሓደገኛ ወልፊ እያ። ብእኩብን ብተናጸልን ድማ ብዙሓት ለሚዶም ኣለዉ። ሹሻ ዝስሕቡ ሳዕቤን ተረዲእዎም ደው ከብሉ ዘይጀመርና ድማ ብኣግኡ ክንግንዘቦ እዛ መደብ እዚኣ ናብ ካልኦት ኣባጽሕዋ ኢኹም። ምንጪ ሓኪም ካብ ዝብል ገጽ ብዶክተር መሓመድ በሽር ዝተጻሕፈ፣ ትርጉም መምህር ዮሴፍ ወርቀ፣ ኔልደን ስዊድን። ኣዚና ነመስግነካ መምህር ዮሴፍ ወርቀ፣ ስለቲ ንህዝብና የገድስ ኢልካ ዝሃብካና ሓበሬታ ደጊምና ደጋጊምና ከነመስግነካ ንፈቱ። ዝኸበርኩም ተኸታተልቲ መደባትና እውን ንህዝብና የገድስ እዩ እትብልዎ መደባት እንተልዩ ብዝስዕብ ኣድራሻና ክትሰዱልና ከነዘኻኽረኩም ንፈቱ። ናይ ብርዒ ስመይ ሜላት የማነ፣ ዕድመ 29፣ ዝቕመጠሉ ሃገር ዓዲ እንግሊዝ ለንደን። መልክዐይ ካብ ከደረይቲ ብርህ ዝበልኩ፣ ቁመተይ ማእከለይቲ፣ ጸጉረይ ነዊሕ፣ ምጭውቲ፣ ጽቡቅ ቅርጺ ዝውንን እየ። ባህርያተይ ርግእቲ ግን ከኣ የዕላሊት እየ። ብዙሕ መሓዙት ዘየብዝሕ ግልጺ ሰብ እየ። ዝፈትዎ ነገራት ፊልም፣ ዶኩመንታሪ፣ ዜና ምርኣይን ምክትታልን ዝፈቱ፣ ብመጠኑ ታሪኻዊ ቦታታትን ከተማታትን ምዝዋር ዝፈቱ፣ ብፍላይ ምስ ዝምነዮ ሰብኣይ ኮይነ ክዛወር ዝምነዮ ትምኒተይ እዩ። ብዙሕ ካብ ገዛይ ምውጻእ እውን ኣይፈቱን እየ። ካብ ገዛ ንስራሕ እየ። በዚ ምኽንያት መጻምድቲ ክረክብ ተሸጊረ። እዛ ናትኩም መደብ ምስ ሰማዕኩዋ ዕድለይ ክርኢ ኢለ እየ ዝሰደልኩም ዘለኹ። ዝጸልኦ ነገራት ኣብ ዘይምልከተኒ ነገራት ምዝራብ፣ ምስጢር ናይ ቤቱ ዘይዕቅብ፣ ናይ ሰብ ምስጢር ድማ ምዝራብ ካብቲ ደይፈትዎ ነገራት እዩ። ሃይማኖተይ ኦርቶዶክስ ግን ቤተ ክርስቲያን ተመላላሲት ኣይኮንኩን። ሳሕቲ ኣብ ኣውደ ዓመታት ይመላለስ፣ ኣኽራሪት ሃይማኖት ግን ኣይኮንኩን። እሞ ናተይ ካብ ሰማዕኩም ክላለዮ ዝደሊ ወዲ ዕድሚኡ ካብ 37 ክሳብ 42፣ ዝቕመጠሉ ሃገር ዓዲ እንግሊዝ። ካብ ዓዲ እንግሊዝ ወጻኢ ብጣዕሚ ኣሸጋሪ እዩ ክትረኸብ፣ ብፍላይ ምስዚ ኮቪድ መገሻታት ዘየለ። ስለዚ ተቐማጣይ ዓዲ እንግሊዝ ተኾነ ኣዝየ እየ ዝመርጾ። ቁመቱ ነዊሕ ወዲ ክፈቱ መዓት እየ፣ ሜትሮን 78፣ ቀጢን ወዲ ኸኣ ከምኡ። ማእከላይ ተኾይኑ እውን ኣይጸልኦን እየ። ካልእ ብዘየገድስ ባህርያቱ ተጻዋታይ ውዕይ ዝበለ ተኾይኑ ኣይጸልኦን። ኣነ ርግእ ዝበልኩ ስለ ዝኾንኩ ንሰማማዕ ኢና። ግልጺ ሰብ ድማ ክኸውን ኣለዎ። ዝፈትዎን ዝጸልኦን ነገር ከም ድሌት ናቱ መሰል ክሳብ ዝኾነ ሕልው እዩ። ብጀካ ሽጋራ፣ መስተ ሓሓሊፉ ተሰተየ ይርዳኣሉ እየ። ምዝንጋዕ ዝበሃል ነገር ስለ ዘለዎ ኣብዛ ዓለም። ሃይማኖቱ ኦርቶዶክስ ተኾነ ይምረጽ፣ ካቶሊክ እውን ቅቡል እዩ። ግን ኣኽራሪ ሃይማኖት ኣይፈቱን እየ። ነዚ ናተይ ባህርያት ዝፈትዎ ሰብ ብመሴንጀር ሜላት የማነ ኢሉ ሃይ ይበለኒ። ወዲ ዓዲ እንግሊዝ ድማ ብፍላይ። የቐንየለይ እንዳ ሲነማ ሰመረ። ንሕና እውን ዝኸበርኪ ሜላት ሓፍትና ጽቡቕ ዕድል ንምነየልኪ። ካልኦት እውን ብኸምዚ መንገድና ክትላለዩ እትደልዩ ሓቀኛ ኣድራሻኹምን ሓቀኛ ደብዳቤኹምን ክትሰዱልና ንምሕጸነኩም። ደጊምና ንሜላት የማነ ጽቡቕ ዕድል እንዳተመነና ክንሰናበት ኢና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።